ወላ ሓደ ይህብኒ። ወላ ሓደ ይህብኒ። መጻወቲ ክበኩም። ንስሓ፣ ንስሓ፣ ንስሓ። እዛ ነብሲ ኣኺሉ መዓልታ። ብንስሓ ከኽትም ናይ ዜሮ ሰዓታ። ድሕሪ ንስሓ ኸ ትረክብ ዶ ዕረፍታ? ትፈልጥ ዲኻ ማርሞ? ውሽጢ ንቀይራ። ናይ ሰነፋት ሓሳብ ገና መንእሰይ እንዲኻ ዘለኻ። ኣነ እኮ ገንዘብ ዝወሰድኩኻ ነዴኻ ክትኣሊ፣ ነብስኻ ክትእለ እምበር ንመስተን ሽጋራን ኣይመስልን። ማማ ዝሰርሐቶ እያ ጥዕም። እዚ ነገር እዚ ክኸውን ኣይክእልን እዩ ብፍጹም። እቲ ሓቀኛ ፍቕሪ ኣይኮነን። ውላድ ዘይብልና ኢልካ ከይትርሕቀኒ እኮ እየ ዝፈርሕ። ወረ ክትኣኻኽብ ሽዑ ፓምፍሌት ክትገብሪ ኢኺ ደይደሊ። ናይ ምስሉይነት መንገዲ ናበይ እዩ ኣንፈቱ? እቲ ሓቀኛ ፍቕሪኸ እንታይ እዩ ዝፈቱ? ኣነ ምስ ክንደይ ሃብታማትን ሰብ ጸጋን እየ ዝውዕል። ነገር ፍቕሪ ኮይኑስ። ኣብ ንስሓ ዘርእስታ ሓዳሽ ፊልም ብሓድሽ ቅዲ፣ ብሓድሽ ትልሚ። ንስሓ ዘርእስታ ሓዳሽ ፊልሚ ኣብ ቀረባ ግዜ። በዚሑ ተኣማኒ፣ በዚሑ፣ በዚሑ፣ በዚሑ ተኣማኒ። ንዓኺ ኣለኪመኪ ዶ ኣደይ መዓረይ? ደራሲ ተስፉ ብርሃነ። ንሕና ባህርያትና ከም ትፈልጦ ናይ መስተ፣ ናይ ቁማር። እዚ ግን ስራሕ ፈጣሪ እዩ። ኣነ እንታይ ደይገበርኩሞ? ብምኩራት ተዋሳእቲ ዝተሰርሐት ኣብ ስታር ኢንተርተይመንት እነሀለት። ኣታ ሰበይ ትብል ኢኻ እስኻ። ኣታ እስኻስ መኻን ጸማም ኮንካ ተፈጢርካ። ዋ፣ እንታይ ኮንኪ? ገዛኺ እኮ ዳ ዜና ይመስለኒ። ኣነ እውን እሱ እዩ ሰኪፍኒ ዘሎ። ግን በቃ ተወዲኡኒ። ኣለይ ጸይብኒ። ደይበጽሖ ኮይኑስ ኣጆኻ። ቀሊል እንድዩ። ንስሓ ንነፍሰ ስጋ፣ ንስሓ ንምድረ ሰማይ ጸጋ። ጀባዕ ትብለኩም ኣላ ስታር ኢንተርተይመንት። በስመ ኣብ። ጽብቕቲ ኢኺ፣ ፈቃር ኢኺ፣ ሕያወይቲ ኢኺ። ኩሉ ነገር ካባኺ ተማሂረ እየ። መስተ ሰቲኻ ስለ ዘለኻ እዩ ዘይርዳእካ ዘሎ እምበር። ኩሉ በጺሐ እየ። ኣብዚ ሰዓት እዚ ኣነ ትንፋስ ምስ ተቐራረበት፣ ካብ ምድሪ ክትሰናበት ከይዳ መጺኣ ምስ ተባህለት። ኣታ ሱቕ እኮ እያ ኢላ። ብድሕሪኡ ኸ? ብድሕሪኡ ኣብ ስታር ኢንተርተይመንት ንስሓ ዘርእስታ ሓዳሽ ፊልም ጆባ ትብለኩም ኣላ። ጆባ ደኣ ኣቱ። ስለምንታይ ኢኺ ሄለን ዘረባ ሰብ ዘይትሰምዒ? ኣቲ ምንሃር ኣይኮነን ምንሃር ከማን እዩ። ንነብስኺ ሓለኺ ኣክንዳይ ጎይኺ ኢኺ። ፉንትኸ ውሽ ወጻልካ። ተኾንካ ደኣ ስራሕ ገዲፍካዮ። ዝኣመንካዮ ደኣ ኣጥለምካ። ንስሓ ዘርእስታ ሓዳሽ ፊልም ጆባ ትብለኩም ኣላ። ሕጂ ኩሉ ነገር ክናሳሕ እየ መጺአ። ንስሓ፣ ንስሓ፣ ንስሓ።